ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ናይ ሎማዓንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻና ሓውና ኣሕመድ ዓብደረሒም ካብ ሜልበርን ኣውስትራልያ ምሳና ኣሎ። ኣሕመድ ሓወይ፣ ኣተሲኤካ ድየ? ክድቅስ ዲኻ ብሕጂ? I have no clue። ሰዓት ክንደይ ኣሎ ባኻትኩም? ዕድሜና ኣኽቢርካ ኣብዚ ክትርከብ ብምኽኣልካ ብጣዕሚ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነካ ፈቱ። ኣሕመድ ሓወይ፣ ከመይ ቀኒኻ ሞ መጀመርያ? ዮናታን፣ ድምፅኻ ምስ ሰማዕኩ ዝሓሸ። Of course፣ ለይቲ ኹን ንኮ ኹን፣ it doesn't matter። ምስ ትፈትዎ ሰብ ክትዕልል ከለኻ ኩሉ ፅቡቅ እዩ። ኣነ ንስኻን ዮኒ ዳርጋ 15 ንላዕሊ ዓመታት ኢና I think ካብ ንፋለጥ። Thank you to በዓል ፓልቶክ ግዜታት። ቅድሚኡ ግን ብሙዚቃኻ እየ ዝፈልጠካ ነይረ። ብዙሓት ከዓ ሰባት ብዛዕባኻ ከዕልሉ ገለ ክሰምዕ ከለኹ ብጣዕሚ ክረኽቦ ኣለኒ እዚ ሰብ ገለ እዩ ዝብል ነይረ። ሽዑ ግዜታት ደፋር ዝኾነ መንእሰይ ደራፋይ ወይ ሙዚቀኛስ ብዙሓት ኣይነበሩን፣ ውሑዳት እዮም ነይሮም። ሕጂ ከምዚ ዮናታን ከምዚ እዩ ገለ መለ ተዛረባ እዩ ገለ ዘይፈርህ ገለ ይብሉኒ፣ ክረኽቦ ኣለኒ ገለ እየ ዝብል ነይረ። ኖ። ኣሕመድ ሓወይ፣ ብዛዕባኻ እቲ ዕላል ክኸውን ረሳዓዮ እቲ ዮናታን ሕጂ። I know, I know, I know። ግን ናይ ብሓቂ ካብቲኦም ዘድንቖም ሰባት ብጣዕሚ ኢኻ፣ ብጣዕሚ ዝፈትወካ ዮኒ ብኩሉ። ስለዚ ኣነ እውን ሕጉስ እየ ነዚ ፕሮግራም ዝፀዋዕካኒ ሎሚ። ንኩሎም ሰማዕትኻ ከዓ ክላለይ ደስ ዝብለኒ። እንኳዕ ደሓን ፀናሕኩም እብሎም። ዋው ዋው፣ ኣሕመድ ሓወይ፣ እስከ by the way ኣብዚሕካለይ ቁርብ፣ ሕጂ ከም ገለ ኮይኑ ካብቲ ላይን ኣውፂኻኒ። ነዞም ኩሎም ተኸታተልቲ ድምፂ ራድዮ ኤረና እስከ መን እዩ ኣሕመድ ዓብደረሒም ነዞም ዘይፈልጡኻ ማለት እዩ፣ ክሳብ ደርፍኻ ነስምዖም። ኣሕመድ ኣቡበከር ዓብድራሒም እየ ዝበሃል። ኣብ ከረን ተወሊደ፣ ግን ብጣዕሚ ንእሽተይ ከለኹ ዳርጋ 4 ዓመት ገለ ከለኹ እየ ወፂአ ካብ ኤርትራ። ጉዕዞ ናይ ስደት ናይ ኤርትራውያን ከዓ ዳርጋ ብሱዳን ቁሩብ ዓመታት፣ ሽዑ ከዓ ናብ ግብፂ፣ ኣብ ምስሪ። መብዛሕትኡ እቲ ቲንኤጀር ናይ 10 ካብ 9 ዓመት ገለ ዝኸውን ስጋዕ 13 ዕድመይ ኣብኡ እየ ነይረ። ድሕሪኡ ኣብ ኣውስትራልያ ዳርጋ 30 ዓመት ገይረ ማለት እዩ ሕጂ። So መብዛሕትኡ ዕድመይ ኣብ ኣውስትራልያ ዓብየዮ። እቲ ናይ ሓንቲ ዝዝክሮ ነገር የብለይን ናይ ኤርትራ፣ ከምቲ ዝበልኩኻ ንእሽተይ ስለ ዝወፃእኩ። ግን ብዕላል ናይ ሰብ ጥራሕ ምስ ዓበይቲ ኮፍ ክብል ስለ ዝፈቱ፣ ብዕላሎም ጥራሕ ስእሊ ናብ ሓንጎልካ ካ ኖ ትፈጥር። ብስእልታት እንዳሪእኻ ከለኻ ከምዚ ከምዚ ኢሉ ገለ መለታት ሕጂ ከምዚ ዝነበርካዮ ኮይኑ ይስምዓካ። So ኤርትራ ብከምኡ እየ ዝፈልጣ ነይረ። ግን ዕድል ከዓ ገይረ ናብ 2003 ሓንሳእ ከይደ ነይረ። እሳ ጥራሕ መጀመርያይ ዝኸድክዋ ንኤርትራ። ዳርጋ 3 ወርሒ ገለ ኮፍ ኢለ ተመሊሰ። እቲ ሽዑ ኢኻ ተመዛዝኖ ኖ፣ እዚ ኩሉ ብስእልታት ትፈልጦ ዝነበርካስ እዋ ከምዚ ባ እዩ ገለ መለታት ትብሎ። ኣብ ኣውስትራልያ ዓብየ ከም ዝበልኩኻ፣ ሙዚቃ ከዓ ካብ ቀደመ እየ ዝፈቱ ነይረ። ኩሉ ግዜ ሙዚቀኛ እየ ንክብል ቁሩብ ትኸብደኒ እያ። ስለምንታይ? ከመይ ዘመሰሉ ሙዚቀኛታት ስለ ዘለዉ፣ ፈታዊ ሙዚቃ እየ ዝብላ ነብሰይ። ኣብ ኣውስትራልያ መብዛሕትኡ ከዓ እቲ ሙዚቃ ዝለመድክዎ ፅቡቅ ገይረ፣ ወላ እኳ ናብ ምስሪ እውን ቁሩብ ተማሂረ ነይረ። ግን መብዛሕትኡ ወላ እቲ ናይ ባህላዊ ናይ ኤርትራ ቋንቋ ኹን እቲ ናይ ባህሊ ናይ ኤርትራስ ኣብ ኣውስትራልያ ኮይነ እየ ተማሂረዮ፣ ኣብ ኣውስትራልያ እየ ፈሊጠዮ። ብንእስነትካ ካብ ኤርትራ ወፂኻሲ እውን ከምዚ ጌርካ ብዛዕባ ኤርትራ ተገዲስካ፣ ክላለየካ ከለኹሲ ከም by the way ሓደ ዓርክና ህድሞና ዝበሃል ንሱ እዩ በጃኻ ስምዓዮ ዝወዲ እዚ ኢልኒ። 15 ዓመት ገብር፣ በጃኻ ኣቲኻ ስምዓዮ ብጣዕሚ ታለንት ዘሎ ወዲ ኢልኒ። ኣነ ከዓ እንታይ ዝብል ዘሎ ኢለ ኣትየ ምስ ሰማዕኩኻ ምእማን እየ ስኢነ። ምክንያቱ ሲ ቀሊል ኣይኮነን፣ ጊታር ሒዝካ ነፃ ኮይንካ ክትፃወት፣ ድምፅታት እናገላበጥካ በቲ ሰብ ዝፈትዎ ድምፅታት ደርፍታት ጌርካ ቀሊል ኣይኮነን። ናይ ብሓቂ ከዓ ሰንቢደ ተሓጒሰ ማለት እዩ። ብኡ ሽዑ እየ ተላለየካ። እቲ ባህልን ልምድን ከዓ የጥፋእካዮን ከም ዝርእየካ ዘለኹ። ኣነ ከማን ብከምኡ ብህድሞና፣ ካልእ ከዓ ብዛዕባኻ ዝዛረብ ዝነበረ ሳልሕ ዩኑስ፣ ብኡ እየ ተሃንጥየ፣ ክፈልጦ ኣለኒ ዝወዲ ዝብል ዝነበርኩ ሽዑ። So, yeah. ሕጂ ናብቲ ትገብሮ ዘለኻ ንጥፈታት ክንመጽእ፣ ካብ ኣነ ንስኻ ንላለ ጀሚርካ ደርፍታት ከተበርክት ጸኒሕካ ኢኻ። ከም በዓል እንታይ ኢና ደሊና፣ ፍትሒ፣ ፍትሒ፣ መኣስ ደሊናዮ ሕጂ፣ ወይ ከዓ ሃገረይ ሕረሲ ዝብል ደርፍታት፣ ነዚ ኩሉ ደላይ ፍትሒ ኣበርኪትካሉ ኢኻ። ቅድሚ ናብዘን ደርፊ ምምጻእና ግን፣ ኣሕመድ ሓወይ፣ ንስኻሲ ብዛዕባ ኤርትራ ብዙሕ ትፈልጦ የብልካን፣ ብንእሽትኻ ኢኻ ወጺኻ። ከምዛ ኩላ ከይድካ ተዛዊርካ ሸናዕናዕ ኢልካ ክትመጽእ፣ እንታይ ኣቲካ ኢኻ? ሃገረይ ዶ ፍትሒ ዶ ገለመለ ትብል ዘለኻ? ሓቂ እቲ ሕቶስ ዝረሓቐ ካብ ሓቂ ይኮነን ኖ። መን እዩ ጠዊቐካ ክብለካ ኢለ? ንዓ ክተድዮም ኢሎምኻ፣ ገፊፎምኻ ድዮም? እቲ ህዝብናስ ስቓይ ኣብ ናትና ጀነሬሽን ጥራሕ ዘይኮነስ ናይ ኣቦታትና ዘሕለፍዎ እዩ ኖ። ሕጂ ከምቲ ኣንተቦ ዝብለካ ዝነበርኩ ምስ ዓበይቲ ኮፍ ምባል ፈቱ እየ ነይረ፣ ዛንታታት ክሰምዕ፣ ናይ ቀደም ዘሕለፍዎ። እቲ ናይ ስደት ከዓ እቲ ኣነ ቁሩብ ኣብ ሱዳን ገለ ዝሓለፍክዎን ብንእሽተይ ጽቡቅ ገይረ ዝክረን እየ ኖ። ሕጂ ክዓቢ ከለኹ፣ እዚ ኩሉ ዛንታታት እንዳሰማዕካ፣ ብግዜ ደርጊ ኹን ክእሰሩ፣ ክፍትሑ፣ ኣቦታትካ ከምዚ ገይሮሞ፣ ከምዚ ገይሮሞ፣ ገለ መለታት ክትሰምዕ ከለኻ፣ እዚ ፋሲኔቲንግ እዩ። ከም መንእሰይሲ ክትፈልጥ ኢኻ ትደሊ እቲ ሂስትሪ ናይ ስድራኻ። እዚ ናይ ደርጊ እዩ። ኣብ ግዜ ኣብ ከረን ዝኣተውሉ ሻዕብያ እውን ካልእ ዓይነት ስቶሪታት ትሰምዕ ነይረ። ኖ? ማእሰርቲ ኣሕዋተይ ምዕባየ ዝነበሩ ሽዑ ግዜ ተኣሰሩሉ፣ ከመይ ዘመሰለ ቶርቸር ክትብሎ ትኽእል፣ ኣሲሮም ምቕጥቃጥ፣ ዓበይቲ ሰባት፣ 60 70 ዕድሚኦም፣ ከምኡታት እሰምዕ እየ ነይረ ኖ። ሕጂ እዚ ናይ ሰብኣዊ መሰላት፣ ተገዲስካ ናይ ከምኡ ክትፈልጥ፣ ክቕየር ኣለዎ እዚ ለውጥታት ከምዚ ክትብልሲ፣ ካብቲ ስድራይን ካብቲ ምስኡ ዝነብር ዝነበርኩ ሰባት፣ ኣዝማደይን ካብኦም ዝተምሃርክዎ እዩ ማለት እዩ። ዳሕራይ ከዓ ኣብዚ ናይ ሰብኣዊ መሰል ክትብል ከለኻ ብዛዕባ ኤርትራ ጥራሕ ኣይኮነን፣ ኩልና ሰብ ኢና ናብዚ ዓለም ንነብሮስ፣ ሕማቕ ክትርኢ ከለኻ ሕማቕ ትብል፣ ጽቡቕ ክትርኢ ከለኻ ጽቡቕ ትብል። ብኸምኡ እየ ዓብየ። ሕጂ ከም ኤርትራዊ ጥራሕ ስለ ዝኾንኩ ኣይኮንኩን ኣብኡታት ከዓ ዝሳተፍ፣ ከም ወዲ ሰብ ስለ ዝኾንኩ፣ ካልእ ሰብ ክበሳጮ ሕማቕ ክሕልፍ ክትርኢ ከለኻ ከዓ፣ ነዚ ዘሕልፎ ዘሎ ጠው ክተብሎ ኣለካ ኢኻ ትብል። ግን ከም ኤርትራዊ ከዓ እቲ ኣናትካ ተሐመካ ዝያዳ ኖ። So ስለዚ እየ ከዓ ናብኡታት ብዛዕባ ኤርትራ ክፈልጥን ክደርፍን ዝቐጸልኩ ማለት እዩ። ሕጂ ኣሕመድ ሓወይ ኣብ ንኸይድ እንዲና ንርኢ እንዲና ሰላማዊ ሰልፍታት፣ ዋላ ኣብ ኣሜሪካ ኹን ዋላ ኣብዚ ጀነቫ ኹን እቲ ሰብ ዓው ኢሉ እንታይ ኢና ደሊና ክብል ከሎ ፍትሒ ፍትሒ መዓዝ ኢና ደሊናዮ ሕጂ ሕጂ በቲ ናትካ ቃል ናይቲ ደርፍኻ እዩ እቲ ሰብ ፍትሒ ደሊና ሕጂ ኢና ንደልዮ እቲ ፍትሒ እናበለ ክጭርሕ ነዚ ክትሰምዕ ከለኻ ከመይ ይስምዓካ ባዕልኻ ዝመሃዝካዮ ደርፊ? የሐጉሰካ እዩ ኖ። ብዘይ እሱ ከዓ ኣነ ኩሉ ግዜ ናይ እቲ ደርፍታተይ ገለ ክገብር ከለኹስ ሚኒንግ ወይ ገለ ትርጉም ዘለዎ ክኸውን ኣለዎ ኣብ መዓልታዊ ኣነባብሮና ኢለ ዝሓስብ ማለት እዩ። ሕጂ ናብ ከምዚ ከዓ ገለ ዓይነት መልእኽቲ ነቲ መልእኽቲ ናትና ዝድግፎን ቁሩብ ከግፍሖ ዝኽእል እንተኾይኑ ብጣዕሚ እዩ ዘሐጉሰኒ። ስለዚ እቲ ሚውዚክ እውን ከም ሙዚቀኛ ስለ ዝኾንኩ ይኮንኩን ጀሚረዮ፣ ግን ከመይ ገይሩ እቲ ሚውዚክ ሲ ነቲ ኣነ ዝፈትዎ ነገር ለውጢ ክገብር ዝኽእል ኣብ መነባብሮ ናይ ሰብ ኢለ ከም መጠቀሚ ከም ቱል ገይረ ስለ ዝጥቀሞስ ኣብ ግብሪ እውን ውዒሉ እቲ ሰብ እውን ንከምኡታት ክጥቀሞ ክሰምዕ ከለኹ ብጣዕሚ እዩ ዘሐጉሰኒ። ኣብ ናይ ዴሞንስትሬሽንስ ጥራሕ ዘይኮነ ኣብዚ ዓዲ እውን ገለ ናይ SBS ዝበሃል ቲቪ ነይሩ ቀደም ሽዑ ግዜታት። መብዛሕቱ ፕሮግራም ነይሩ ከምዚ መሌኒየም ዝበሃል ካልቸርስ ናይ ካልእ ዓለም ገለ ዝጥቀሙ ዘርእዩሉ ፕሮግራም እዩ ነይሩ። ኣብቲ ኢንትሮ ናተይ ሚውዚክ እዮም ፃወቱ ነይሮም። ሽዑ ግዜ ብጣዕሚ ፕራውድ ነይረ ኖ እቲ ፕሮግራም ኣብኡ ክኸውን ከሎ። ኣብ ራድዮታት ካልእ ፕሮግራማት እውን ናተይ ሚውዚክ ዝተጠቀሙ ኣብ ናይ ሂውማን ራይትስ ገለ መለታት ወላ ስቱደንት ዩኒየን ኣብዚ ዓዲ ኣብቲ ዩኒቨርሲቲ ዝነበርክዎ ብእንግሊሽ እውን ከምኡታት ዓይነት ደርፍታት ይምህዝ ነይረ ኖ። ወላ ናብቲ ናይ ብዚ ዓዲ እውን ከምኡታት እውን ዝጥቀምዎ ስለ ዝነበሩስ የኩርዓኒ ነይሩ። ዳሕራይ ከዓ እቲኣ ናተይ እጃመይ እቲኣ ዝኽእላ ስሳ ስለ ዝኾነት ሶ ትሕጎስ ኢኻ ኦፍ ኮርስ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓወና ኣሕመድ ዓብደርሒም ካብ ሜልበርን ኣውስትራልያ እዩ ዘሎ። ስነ ጥበባዊ፣ ደራሲ፣ ጸሓፊ፣ ተጻዋታይ፣ ናይ ብሓቂ ሓደ ካብቶም ኣለውና ኢልና ንሕበነሎም። ኣንታ ኣሕመድ ሓወ፣ ቅድሚ 10 ዓመት ኸውንሲ ዳርጋ ናብዞም ናይ ፈሊጥካ ዲኻ ከይፈለጥካ ናብዞም ያንግ PFDJ ኣቲኻ ነርካ ኢኻ፣ ምስቲ ዕድሜኻ ያንግ ስለ ዝነበርካ። እስኪ ቁርብ ዕለኒ በዚኣ። ቀደም ቅድሚ እቲ YPFDJታት ከይጀመረ ከሎ ግዜታት 10 ኣይኮነን፣ እዚ probably 20 years ክኸውን ማለት እዩ። እቲ ዴሞንስትሬሽናት ገለ መለታት ዳሕራይ ዝመፀ እዩ። ግን ሽዑ ናይ ማሕበር መንእሰያት ገለ መለ ገብሩ ነይሮም ኣብዚ ዓዲ። ኣነ ኸዓ ከም መንእሰይ ማሕበር ናይ መንእሰያት ምስ ትገበረ ከም ፕሬዚደንት እውን ተመሪፀ ነይረ ኖ ሽዑ ግዜታት። ተራእዩኒ። ድሕሪኣ ግን እቲ ኣብ ፕላን ናይ ከምኡታት ሓሳብ ከም ዝነበረ ግሎባል ሙቭመንት ገለ መለታት ትሰምዖም የዕልሉ ገለ መለታት ትሰምዕ። ግን ኣነ ካብ ቀደመይ ከም ዝብለካ ናብ ናይ ስቱደንት ዩኒየን ናይዚ ዓዲ ገለ ኣክቲቭ ስለ ዝነበርኩ እቲ ናይዚ ዓዲ ጠባይ ወይ ኣረኣእያ ኩሉ ግዜ ስቱደንት ናይ መንእሰይ ማሕበር ነቲ ስርዓት ዘሎ ኩሉ ግዜ ኢኻ ቻለንጅ ትገብሮ። ሕጂ ምስቲ ናይ ስቱደንት ዩኒየን ኣብዚ ዓዲ ዘሎ ከምቲ ናቱ ክኸውን ኣለዎ ኢለ ኣብቲ መሪሕነት ምስ ኣተኹ ከምኡታት ስታይል እየ ዝገብር ነይረ ኖ። ሕጂ ፈቐዱ ኣኸባ ገበሩ ንከምዚ ዋፅኡልና ገንዘብ ገለ መለታት ክብሉና፣ ኣነ ከዓ ዲቴል እንታይ ኢኹም ደሊኹሞ ገለ መለታት ክብል ይጅምር ነይረ ሽዑ ማለት እዩ። ሶ ሕማም ርእሲ ይህቦም ነይረ ካብ ሽዑ ግዜታት። ግን ዳሕራይ I think ካብ ከምዚ ፕላን ስለ ዝነበሮም ፌስቲቫል ክንገብር ዶ ገለ መለታት ኢሎም ኣብዚ ዓዲ ይጅምሩ ነይሮም። ሽዑ እቲ መጀመርያ ፌስቲቫል ኣብዚ ዓዲ ተገበረ ዳርጋ ኣብ ዓመተ ምህረት 2000 ዝኸውን። ኣነ እውን ሜምበር ካብቲ ናይ ፌስቲቫል እየ ነይረ። ሽዑ ግዜ እቲ ምስዚ ናይ ጀርመን ዝካየድ ዘሎ ገለ መለታት ስለ ተዛርብና እየ ነምፅኦ ዘለኹ እቲ ፌስቲቫል። ግን ፌስቲቫል ኣረኣእያ ናተይ እንታይ እዩ? ንኮሚኒቲ ንኩሉ ሰብ ዝእክብ ብዘይ ኣገደሲ ናይ ፖለቲካል ኣረኣእዩ ይኹን ናይ ካልእ ፍልልዩ ዘይኮነስ ብሓንሳእ ጌርካ ጠርኒፍካ እቲ ባህሉ ዘኽብረሉ ባይቶ ንክትፈጥር እዩ። ሕጂ ካብቲ ፕሮግራማት ምስ ተጀመረ ናይ ጀብሃ ዝነበሩ ናይ ገለ ዝነበሩ ክዕደሙ ኣለዉ ገለ መለ ዝብሉ ዘረባታት ኣምፂና። እቲ መጀመርያ ፌስቲቫል እውን ብከምኡ ፅቡቅ ዳርጋ ሓሊፉ ክትብል ትኽእል ኢኻ። ግን ዳሕራይ ኮንትሮል ክግበር ጀሚሩ ኣብቲ ፌስቲቫል። መን እዩ ዝመፅእ፣ እንታይ መን እዩ ዝዛረብ፣ እቲ ዘረባ እውን ኩሉ ነቲ ናይ ኣይዲዮሎጂ ናይ ህግደፍ ጥራሕ ዘለዎ ጥራሕ ክኸውን ምስ ጀመረ ሽዑ ሬበል ክንከውን ጀሚርና ማለት እዩ። ናይ ብሓቂ ሬበል። ካብ ሽዑ ዝመፅእ ዘሎ ፌስቲቫል ካልኣይ ድዩ ገለስ ፌስቲቫል እቲ ሰብ መብዛሕትኡ ይኣክል ክብል ዝጀመረሉ ሽዑ እዩ ማለት እዩ። ኣብቲ ፌስቲቫላት ተገምጢልና ዴሞንስትሬሽንስ ክንገብር ጀሚርና። ኣብ ኣውስትራልያ እቲ ዝፍልይ ዝነበረ እዚ ናይ ጀርመን ካብ ተዛረብናዮ ኦፍ ኮርስ ዝኾነ ቫዮለንስ ኣብ ዝኾነ መንገድስ ቅቡል ኣይኮነን። Wait a minute, wait a minute. ኣሕመድ ዓርከ። ኣብ ኣውስትራልያ ኣታክ ክግበር እውን ሪኤ ኣለኹ ቪድዮ። ሕጂ እቶም ደለይቲ ፍትሒ ዘይኮኑ ነቶም ናይ ህግደፍ ኣታክ ገይሮም ሲ ንዓኻ ኣታክ ክገብሩኻ ከለዉ ዘርኢ ቪድዮ ረኪበ ኣለኹ። ናይ መዓስ እዩ እዚ? ኦኬ፣ እዚኣ ናይ ዳርጋ 10 ዓመት ትገብር ቪድዮ እያ። ኣብ ሓንቲ ካብቲአን ፌስቲቫላት ማለት እዩ። ኣብቲ ሴሚናር ዝግበር ቦታ ኣብኡ እዩ ነይሩ እዚ ኣታክ እዚ። ኣብቲ ሴሚናር ክንኣቱስ ብወረቐት ሒዝካ ኤርትራዊ ምዃንካ ገለመለ ዝምስክር ወረቐት ሒዝካ ክትመፅእ ኣለካ ገለመለ ስለ ዝበሉ፣ ንሕና ከዓ ወረቓቕትና ሒዝና ከድና። ምስክር ክትሕዝ፣ ወረቐት እንተዘይብልካ ምስክር ኤርትራዊ ዝብል ከተምፅእ ኣለካ ገለመለታት፣ ብዙሕ ሕግታት እዩ ነይሩ። ሽዑ ኣብቲ ማዕፆ ምስ በፃሕና ንስኹም ሲ ኤርትራውያን ኣይኮንኩምን፣ ወያነ ኢኹም ገለ መለታት ምባል ጀሚሩ ማለት እዩ። ሽዑ ፖሊስ ዝነበሩ ከዓ ክተኣታተዉ ጀሚሮም። ከምኡ እንዳተዛረብና ኮለና ንሕና ኤርትራውያን ኢና ክንኣቱ ገለመለ እንዳንተበልና ሓደ ካብቲኦም ናይ ኤምባሲ ናይ ህግደፍ ሰራሕተኛ፣ I think ናይ ኦፊስ ኣድሚኒስትሬሽን ማኔጀር ገለመለ እዩ ሓደ ንሂሩ ንዓይ ክሃርመኒ ማለት እዩ። ደፊኡኒ፣ ስካላ ንእሽተይ ነይረን ኣብኡ ወዲቐ ማለት እዩ። ሞባይለይ ተሰቢራ፣ ብርከይ ከዓ ቁሩብ ተሃሪመ ነይረ። ግን እቲ ጉዳይ ፖሊስ ኣብኡ ስለዝነበሩ ተኣልዩ ቀልጢፉ። ግን ኣብ ምንታይ ክመፅእ፣ እዚ ኮንትራስት ምዚ ናይ ኣብ ሕጂ ንሪኦ ዘለና ናብ ናይ ጀርመን ገለ ምስ ርኢኹስ ብጣዕሚ እሱታት ኣዘኻኺሩኒ እውን እዩ። ንምንታይ እዚ ንመንነትካ ኣብ ሕቶ ምእታው ሓድሽ ኣይኮነን። ናይ ህግደፍ ሲ ካብ መጀመርያ እዩ፣ ካብ ኤርትራ ናፃ ትወፅእ ሲ ንዘይደልዮ ከም ዘይ ኤርትራዊ፣ ከም ከዳዕ፣ ከም ገለስ እቲ መንነትካ ናብ ሕቶ ዘእትዎ፣ ምትእምማን ትስእነሉ ዓይነት ባይቶ ጥራሕ እዩ ፈጢሩ። ሎሚ ምስኡ ኮለኻ እስኻ the best nationalist፣ ሃገራዊ ኢኻ። ፅባሕ ንእሽተይ ነገር ክትፈላለ ከለኻ ከዓ ከዳዕ። ወያነ። ከዳዕ። ከዳዕ ወያነ ኩላ ኢኻ ኖ። ብቐሊላ ትለዋወጥ እቲ ኣይደንቲቲ። ሕጂ እዚ ናይ ጀርመን ምስ ረኣኹ ከዓ እቲ ቫዮለንስ ከም ዝብለካ ዝኾነ ጎነፃዊ ነገር ኣይሐጉሰካን እዩ። ጌጋ እዩ ክትብል ትኽእል፣ ቅቡል ኣይኮነን ክትብል ትኽእል። ግን ቀሊል እዩ ከዓ ንዝኾነ ነገር ቅቡል ኣይኮነን ኢልካ ንክትዓፅዎ። እቲ ኮንቴክስት ምርኣይ ኣገዳሲ እዩ ኖ። ኣብዚ ነጥቢ እዚ ዝብፅሕና ዘሎ እንታይ እዩ? እዚኦም መንእሰያት ትማሊ እምኒ ዝድርብዩ ዝነበሩ ድዮም? ወይ እቲ ስርዓት ንከምዚ ዓይነት ናይ ፅልእን ናይ ጎነፅን ናይ ንዝኾነ ሰብ ዘይምትእምማን ዓይነት ባህሊ ዝፈጠረ እሱ ድዩ ወይ እዚኦም መንእሰያት? ከምኡ ኢልካ ክትሓትት ኣለካ፣ እቲ ኮንቴክስት ክትርድኦ ኣለካ። በቲ ህዝቢ ኤርትራ ዘሕልፎ ዘሎ ከዓ ብታሪክ ከምቲ ዓንተቦ ዝብለካ ዝነበርኩ ኣቦታተይ ኣሕዋተይ ገለ መለ ክሰምዕ ከለኹ እቲ ካብ መጀመርያ ናፅነት ኤርትራ ዝወሰደትላስ ክንደይ ሰብ ተኣማሚኑ ዓድና ክንሃንፅ ኢሉ ዝኸደ፣ ንገሊኡ እግሩ ርግፅ ምስ ኣበለ ዝጠፍአ ስጋዕ ሕጂ ዘይንፈልጦ ኣሎ። ካብ ኩሉ ገዲፍካ ከዓ I don't think ኣብዚ ሓፂር ታሪክናስ ከም መንእሰያት ናይ ሕጂ ጀነሬሽን ሕማቕ ዘሕለፈስ ከምኦም ኣሎ ኢለስ እንድዒ ኣይኣምንን። እዚ ኩሉ ዘሕለፈ መንእሰይ ቁሩብ ሓሪቑ ተቖጢዑ ካብ ኮንትሮል ነስኢኑስ suddenly terrorist ገለመለ ኢልካ ክትፀራርፎ ከለኻ ነዚ ኩሉ ኣሽሓት ሰብ ዝቐተለን ዝኣሰረን ነዚኦም መንእሰያት እውን ሕልሞም ዘፍሸለሎም ንዕኡ ረሲዕካስ ኣብዚኦም መንእሰያት እሶም the victim እዮም። ናይ ብሓቂ they are the cause፣ እቲ እንታይ ሽሙ ነው፣ that's not the core problem፣ እሶም ኣይኮኑን ዝፈጠርዎ። ስለዚስ ዓገብ ነብስኹም ተቆፃፀሩ ወላ ክትብሎም እኳ ማዕዳ ክትህቦም ደሓን፣ ግን እቲ ፎከስ ናትናስ ኣብቲ ነዚ ዝፈጠረ እንተኾነ ይሓይሽ በሃላይ። ሞራላዊ ልዕልነት ዘለዎ ሰብ የለን። ኩልኻ በቲ ናትካ እምነት ኢኻ ትንቀሳቐስ። ግን ኣብ ከምዚ ከዓ ፅቡቕ ትገብሩ ኣለኹም ኣይኮነን። ግን እቲ ፎከስ ኣብ ከምኡታት ሲ ኣድላይ እዩ ማለት እዩ። ካብ ምንታይ መፂኦም ከምኡ ዝገብሩ ዘለዉ ኢልና ሰዚርና ንሓስብ ኣለና በሃላይ ኢኻ። ኣወለን እቲ እምኒ ምድርባይ ህግደፍ እዮም ጀሚሮሞ ከም ዘዕለልካ ንቐደም ኣብ ኣውስትራልያ። So it's nothing new. Nothing new. إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሽኮሪን ሓውና ኣሕመድ ዓብደርሒም ካብ ሜልበርን ኣውስትራልያ ምሳና ኣሎ። ኣሕመድ ሓወይ፣ ሓንቲ I don't know ማሲኻ ጌርካያ፣ ግን ለንቀነ እያ መፅያትኒ። ኣውስትራልያ ዓደይ ለምልምለይ። ዋ። ኣውስትራልያ ዓደይ ለምለም ኩንለይ። እወ፣ ለምለም ኩንለይ። እወ፣ ሕጂ እስከ ቁሩብ በዛ ደርፊ እዚኣ ከተዕለና። እንታይ ክትብለና ዘለኻ ወደይ? ልሙድ ኣይኮነን ዶ? ልሙድ ኣይኮነን በቲ ኣዕቂባትካ ዘላ ሃገር የቐንየለይ ንምባል። እዚኣ ደርፊ እዚኣ ናብ ዝሓለፈ ግንቦት እየ ደሪፈያ። ሽዑ ከዓ እቲ ኩነታት ግንቦት ንዓና ንኤርትራውያን ሲ ናይ ወርሒ 5 24 መዓልቲ ናፅነት እያ ተዘክረና። ኣብዛ ወርሒ ከዓ ከም ትፈልጦ ኩሉ ግዜ ኤርትራውያን ይህንጠዩ እዮም፣ ይቀራረቡ። ካ ትርኢ ናብ ሶሻል ሚድያ ፓርቲ ዝገብር፣ ገለ ሰሚናር ዝገብር፣ ገለ መለታት ኣሎ። ብፅቡቕ ዝዝክራ ነዛ መዓልቲ ኣሎ፣ ከዓ ብሕማቕ ዝዝክራ። ሓቂ እዩ ከዓ ኩሉ ይኮነን ዝሓጎስ፣ ተሓጒሱ እኳ ይኹን በቲ ናፅነት፣ እቲኣ ናፅነት ግን ንኩሉ ሓደ ጌራ ማዕረ ጌራ ኣይተቐበለቶን። ከምቲ ዓንተቦ ዝብሎ ዝነበርኩ፣ ተሓጒሱ ሰብ ዝኸደ ኣሎ፣ ዝሓቆፈቶ ኣሎ፣ ከዓ ብኣ ህልም ዝበለ ዝጠፍአ። ስለዚ እቲኣ መዓልቲ ብተፈላለየ ዓይነት ተሓሳስባ ትሕስበና። ሕጂ ናብቲኣ ወርሒ 5 ናብ ኤርትራውያን እዚ ኩሉ ክትዕ ይኸይድ ኣብ ኢንተርኔት ይርኢ ነይረ ኖ። ኣብ ልዕሊኡ ከዓ ናብ ኣውስትራልያ ወርሒ 5 ወርሒ ምርጫ እዩ ነይሩ። ንሓድሽ ፓርላማን ሓድሽ ፕራይም ሚኒስተር ንመርፅ ነርና። ሕጂ ኣብቲ ናይ ኣውስትራልያ ቲቪ ገለ ክትርኢ ከለካ ናይ ምርጫ ገለ መለታት እዚ ዲቤት፣ ንፕራይም ሚኒስተር ዝፀርፍ፣ ዝንእዶ ገለ መለታት፣ እዚ ኩሉ ዲቤታት ከዓ ትርኢ። ሕጂ ኣነ ከዓ ቁሩብ ኣክቲቭ እየ ምስዚ ናይ ፖለቲካል ፓርቲ ኣብቲ ናይ ግሪንስ ገለ መለታት። ሕጂ ትኸይድ ትርኢ። ኣብታ መዓልቲ ምርጫ ከዓ ዕለት 23 እያ ነይራ መስለኒ። So just the same time እዩ ነቲ ናይ ናፅነት ናትና ማለት እዩ። ሕጂ እዚ ኩሉ ክትዕ ናይ ኤርትራውያን ክርኢ ከለኹ በዚ ከዓ እቲ ናይ ኣውስትራልያ ኣብታ መዓልቲ ናይ እንታይ ሽሙ ናይ ምርጫ ዝኸድኩላ ከዓ ዋው ዮኒ ሓወይ ክንዲ እንታይ ኩርዓት እዩ ዝስምዓካ ከም ኣውስትራሊ ኮንካ፣ ኣውስትራልያዊ ኮንካስ ወረቐትካ ሒዝካ በዚ ኣብቲ ናይ ኤሌክሽን ቦታ ክትኣቱ ከለኻ ከምዚ ሳምቡቕካ ከፊትካ ክትኣቱ ኖ። ሕጂ ኩሎም ከዓ እዮም ዝጓየዩኻ፣ ናይ ኩሎም ፖለቲካል ፓርቲ ዘለዎ ወረቐት እዚ ሃበካ ንዓና ምረፅ ንዓና ምረፅ ኢሎም ሲ እቲ ኣቴንሽን ናባኻ እዩ። You are the most important person. ነታ ሰዓት እቲኣ ክሳብ ትመርፆም። ነቲኣ ሰዓት ድምፅኻ ደልዮም ሲ ድምፅኻ ኣኽቢሮሞ፣ ድምፅኻ ኣኽቢሮሞ ደድሕረኻ ጓየዩ። ነቲ ትደልዮ ወረቐቱ ትሕዝ፣ I will consider it፣ ደሓን ክርኢ እየ ገለ መለታት ትብሎ፣ ነቲ ዘይደልዮ ከዓ thank you very much ንዓኹም ኣይመርፀኩምን እየ። ተኣማሚንካ ኢኻ ከምዚ ትብል ኖ። ትኣቱ ብክብረትካ፣ ብክብረት ከዓ ትድምፅ፣ ብክብረት ከዓ ትወፅእ። ኩሎም እዚኦም ዝጓየዩ ዝነበሩ ወላ ነዚ የመሪፀ ንዓኻ ኣይመረፅኩን ትብሎም ይስሕቁ፣ ፃወቱ፣ ሰላም ተባሂሎም next year ንዓይ ከም ትመረፅ ክገበረካ ገለ መለ ጆክ እንዳገበርካ ከዓ ትወፅእ። እቲ ስምዒት ዝስምዓካስ ናይ ብሓቂ ክግለፅ ኣይክእልን እዩ። ሕጂ እዚ ኮንትራስት ትረኣየኒ ነይሩ ሽዑ እቲኣ ደርፊ ክገብራ ከለኹ ገዛ ምስ ከድኩ፣ ናይ ኤርትራውያን እዚ ኩሉ ኣበይ ዝነበረ ናፃ፣ እንታይ ዓይነት ናፅነት እዩ ንርድኦ ዲና ኸ? እዚኦም በዓል ዝገብሩ ዋላ እቲኦም ናይ ህግደፍ እዚ ኩሉ ቢግ ፓርቲታት ገለመለ ክገብሩ ከለውስ እቲ ዲቤት ከዓ ኣሎ። ክበዓል ኣለዎ ክበዓል የብሉን ገለመለታት፣ እዚ ኩሉ ምብእሳስ ባእስታት ክትርኢ ከለኻ እሱ ሕጂ ሞቲቬት ገይሩኒ ማለት እዩ ነቲኣ ደርፊ ንክገብራ። ቁሩብ ትምህርቲ ትኾነና ክንርድኦ ናፅነት ማለት እንታይ ምዃኑ ኢለ። እቲ ኣብ ዓድና ክንገብሮ ዘይከኣልናስ እዛ ዓዲ ዕቑባ ሂባትና ዘላ ከም ኣውስትራልያውያን እቲ ኩሉ ክንረኽቦ ዝግባእ ገይራትልና፣ የቐንየና ምባል ከዓ ይግባኣ እዩ ኢለ ዝገበርክዋ ደርፊ እያ። ናይ ብሓቂ ኣብዚ ደጋጊመ ሰሚዐያ፣ በይነይ ዘይኮንኩ ምስ ሰብ ኮይነ ከማን ሰሚዐናያ። ሓቁ ዝወዲ እዝጌር ሃቦ፣ እዚ ጥራሕ እቲ ናይ ብሓቂ ማሲ ኣብ ኣውስትራልያ ጥራሕ ዘይኮነስ ዋላ ኣብ ኣሜሪካ ዋላ ኣብዚ ኤሮጳ ኣብዚ መፂኻ ክትመሃር ተፈቒድካ፣ ሰላም ጌርካ ክትነብር ተፈቒድካ፣ መሰልካ ተሓልዩ፣ ግዜኻ ሓሊኻ ናቶም እንታይ ዝበሃል እዚ ናሽናሊቲ ናቶም ሒዝካ ከይድካ ምስኦም ኣብቲ ፖለቲካ ናይ ዓዶም ከማን ኢድ ተእቱ። ኤርትራውያን ኣለዉ ኣብዚ ፖለቲካ ናይ ጀርመን ክትፈልጥ። ተረዲእካና? እዋ፣ ሕጂ ኣነ ሰብ ዝመርፀኒ ተረኺበሲ መራሒ ናይ ጀርመን ክኸውን ይኽእል እየ። ማዕረ ክንዱ እዩ እቲ ዕድል ዘለኒ። ማሲ ኣይርድኣናን ዘሎ ማዕረ ክንደይ ኣብ ዓድና ዘይረኸብናዮ ሲ ኣብዚ ሕጅስ ከም ትሑዝ ጌርና ወሲድናዮ ብሓፂሩ። ዳሕራይ ከዓ ገርመካ ኣብ ከምኡ ኣብዚ ከምዚ ዓይነት ናይ ዲሞክራሲ እንዳስተማቐርካ ከለኻስ ዓድኻ ናይ ብሓቂ ትፈትዋ እንተኮይንካስ ከምኡ ኢኻ ክትቀንኣላ ኢኻ ዘለካ። ከምዚ ክትከውን ኢኻ ክትደልያ ዘለካ እምበር ንሱ ንሕና ንሱ ገለመለታት ኢልካስ እንታይ ዓይነት ሜንታሊቲ እዩ? ብጣዕሚ እዩ ዝገርመኒ። ኣብ ኩሉ እዩ ከዓ ዋላ ኣብቲ እቲ ኤክስትሪምስ ዘሎ ናይ ህግደፍ፣ ኣብቲ ናይ ተቃውሞ እውን ቁሩብ እዚ ኣርቲኩሌት ክገብርዎስ ክንክእል ኣለና ማለት እዩ። ነቲ ሰብ what is the difference? ብጣዕሚ ዘሕዝን። እዚ ናይ ኣይደንቲቲ ዝበልካዮ ከዓ ናይ ፓስፖርት ገለመለ፣ ኣነ እውን ሕጂ መብዛሕትኡ ኤርትራውያን ሲ ፓስፖርት ናትካ ናይ ሰብ ወይ ወዲ ሶማል ወዲ ገለመለታት ኮይኑ፣ ወይ ኣነ እውን ሕጂ ናይ UN እዩ ነይሩ ፓስፖርት ናብዚ ዓዲ ክኣቱ ከለኹ። For the first time ናይ ኣውስትራልያ ፓስፖርት፣ ናይ ኤርትራ ይፈልጥ ናይ ገለ ይፈልጥ እየ ነይረ። So እዚ ኣይደንቲቲስ ብጣዕሚ ብጣዕሚ መንነትካ ክብረት ትረኽበሉ ቦታ እቲ ዓዲ ዘይኮነስ ኣብዚ ዓዲ ኢንካሬጅ ይገብሩኻ እዮም እውን ናይ መበቆል ኢኻ ንኸተኽብር። ንዓ ፓርቲታት ግበር፣ ናይ ኤርትራ ርእዩና፣ ናይ ገለመለ ሳዕስዒታ ርእዩና፣ ሙዚቃ ስምዑና ገለመለታት ኢሎም ሲ ኣብ ፓርላመንት ናብዚ ዓዲ ተዓዲመ ነይረ ኣነ ሙዚቃ ክፃወት። So ንክንድዚ ዓይነት ክብሪ ዝህበካ መንነትካ ዘኽብረካስ፣ I don't care ካበይ ዓዲ ኢኻ፣ ንዓ ኣፍልጠኒ፣ እቲ ባክግራውንድ ናትካ ክፈልጦ ደልየ፣ ኣብ ፓርላመንት መፂኻ ትድረፈለይ ገለመለታት ክብለካ ከሎ ዋው፣ ይግብኣ ዶ ይቐንየለይ? Of course, of course። ገለ ፊድባክ ገለ መፂካ ዶ ካብዞም ኣውስትራላውያን? የ ኣለዉ ጀማዓ። Actually ሓሳብ ነይሩኒ ምስ ገለ ፃዕዱ ኣዕሩኽተይ እውን እንታ ሽሙ ኣውስትራልያውያን፣ ከምዚ ሚክስ ምስ ኢንግሊሽ ገለመለ ጌርካ ዘይትገብራ ገለመለ ዝብሎኒ። So I hope እንተጥዒሙኒ ኔክስት ይር ከምኡታት ክገብር ሓስብ ኣለኹ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ኣሕመድ ዓብድራሒም ካብ ሜልቦርን ኣውስትራልያ እዩ ዘሎ። ኣሕመድ ሓወይ፣ ሕጂ እስከ ቁሩብ እንታይ ሪዋይንድ ዘ ቴፕ ድዩ ዝበሃል ንድሕሪት ክመልሰካ እሞ፣ ሓደ ካብቶም ውሑዳት ንፍትሕን ዲሞክራስን ጠጠው ዝበልካ ኢኻ፣ ካብ ፓልቶክ ጀሚርካ ቅድሚ እዚ በዓል ፌስቡክ ዓውዓው ምባሉ። ሕጂ ኣሕመድ ሓወይ፣ ካብ ቅድሚ 15 ዓመት ክሳብ ሕጂ ዘሎ እቲ ምቅዋም ክትሪኦ ከለኻ ኣንጻር እዚ ስርዓት ኣብ ኤርትራ ዘሎ ጠጠው ምባል፣ ሰብ ወፂኡ ምዝራብ፣ እንታይ ተዓዚብካ? እንታይ ርኢኻ? ኣበይ በፂሑ ኣሎ እቲ ደላይ ፍትሒ? እንታይ ጽቡቅ ገይሩ? እንታይ ከጋገ ኣሎ? እስከ እዚኣ ቁሩብ። ዓባይ ሕቶ እያ። ኖ፣ እቲ መጀመርያ እዚ እቲ ቀደም እቲ መኽሰብ ናትና ጽቡቅ ጌርና፣ እንታይ ኣሎ ምስላ ሙሽ፣ if you don't appreciate እቲ ዘለካ ጽቡቅ ጌርካ እንተዘይ ሓዝካዮ ክጠፍእ ይኽእል እዩ። So እቲ መኽሰብ ናትና ዝገበርና ናብዚ ኩሉ 15 20 ዓመት ዝኾነስ ጽቡቅ ጌርና እንተሪእናዮ ዝኸሰብናዮ በዝሕ በሃላ ያኒ። ንምንታይ፣ ከምዚ ኣንተ ዝብለካ ዝነበርኩ ቀደም ሓደ ክልተ ደረፍቲ ኢኻ ትርኢ ነርካ፣ ኣፎም መሊኦም ከምዚ እንታይ ሽሙ ነዚ ክሪቲካል ዝኾነ ኣተሓሳስባ ዘለዎም ዝዛረቡ፣ ብላምባዲና ዝድለዩ ነይሮም። ሽዑ እየ ከዓ ከምቲ ኣንተ ዝበልኩኻ ዮናታን ኣሎ ተዛረባይ ገለ ክሰምዕ ከለኹ ክፈልጦ ኣለኒ ዝብል ዝነበርኩ፣ ድፍረት ዘለዎም ሰባት ኣይነበሩን። ሕጂ ግን እንተሪኢኻ ብብዝሒ እዩ ዘሎ። ኣብ ናይ ዓለም ናይ ሙዚቃ ጥራሕ እንተኮይንካስ እቲ ክሪቲካል ዝኾነ ብዛዕባ ፍትሒ ዝኸውን ዝደርፍ ገለስ ኣሎ። ወላ ናብቲ ካልእ ሞያታት እውን እንተሪኢኻ ፕሮፌሽናል ዝኾኑ ብብዝሒ ህዝቢ፣ ሕጂ እቲ ስርዓት ሲ እንታይ ምዃኑ ዝፈለጦ ዝነፀጎ ይበዝሕ። ኣብቲ ወላ እኳ ናይ ፖለቲካል ኤክስፐርቲዝ ኣይኹን ሲ ብትዕዝብቲ ጥራሕ ጉድለት ዘለና I think it's እቲ ናይ ፕሮፓጋንዳ ማሽን ናይቲ ስርዓት ብጣዕሚ ክእለት ዘለዎ እዩ። ኖዝ እንታይ እዩ እቲ ክፈላልየካ ዝኽእል። They know full time ኣይኮናን ንቃለስ። በዚ መሻቕ ናይ ስድራ ቤት ኣለካ፣ ናይ ገለ ናይ ትምህርቲ መነባበሮካ ኣለካ። እቲ ፓርት ታይም ኦፖዚሽን ኢና ጥራሕ ኮይና ዘለና ተቃወምቲ። ካብቲ ዝፈላልየና ዘሎስ ዝእክበና ይበዝሕ። ነዚ ኩሉስ እቲ ዝእክብ እቲ ብሓንሳእ ክገብረካ ዝኽእል ነገራት ክበዝሕ ከሎ ንምንታይ ኢና ናብኣ ዘይ ፎከስ ዘይንገብር ዝብል ሕቶ እዩ ኩሉ ግዜ ዝመፃኒ። ዳሕራይ ከዓ እቲ ናይ ሶሻል ሚድያ ኤንቫይሮንመንት፣ I think personally እቲ መጀመርያ በዓል ፌስቡክ ክጅምር ከሎ፣ እዚ 2011 እዚ ኣረብ ስፕሪንግ ገለ መለ ክጅምር ከሎ ቁሩብ ሞቲቬትድ ነይሩ እቲ ሰብ። እቲ ናይ ሶሻል ሚድያ ኣጠቃቅማ ቁሩብ ፅቡቅ ኣጠቃቅማ ነይርዎ፣ ፎከስ ዘግበረካ እዩ ነይሩ። ድሕሪኡ ግን ሃሳዪ ኮይኑ ይስምዓኒ። ንምንታይ፣ ወላ ናይቲ ስርዓት ሰባት እውን ኣትዮም ሞስ ከም ተቃውሞ ኮይኖም ኣትን ግሁድ እዚ ምሳኻ ኮይኖም እቲ ዲስካሽን ዳይሬክሽን ዝልውጥዎ በዚሑ። ሕጂ ደውሻ ንደውሻ እዩ ኮይኑ። ከምዚ ኣብ ናይት ክላብ ኮይንካ ጠገለ ዘለዎ ዕላል ክትዕልል ኣይትኽእልን ኢኻ። ሕጂ እቲ ናይ ሶሻል ሚድያ ከምኡ እዩ ኖ፣ ኩላ ደውሻ ጥላሓ። ሓደ ጥዑይ ዘረባ ዝዛረብ ኣብዚ ኩሉ እንዳሽሙ ኣብኣ ትጠፍእ። እቲ ኣጠቃሚት ዘረባ ናብኣ ትጠፍእ። ሕጂ እዚ ዝዓበየ ሃስያ ኮይኑና ዘሎ ናይ ብሓቂ እዚ ናይ ሶሻል ሚድያ እዩ። ኣብኡ ኮይኑ እቲ ፕላትፎርም ናትና፣ እቲ ምምያጥ ናትናስ ካብኡ ወፂኡስ ኣብዚ ናይ ቅሰይ ኢልካ ርዝን ኢልካ ትዛረበሉ ባይታ የድልየና ኣሎ። ኣብዚ እዋን እዚ ብዙሕ ሓሳባት ኣሎ። ሕጂ ፅቡቅ፣ ኣነ ሕጂ ፅቡቅ ዝብላ ናይዚ ናብ ፓርላማን ናብ ወፃኢ ምምስራት ገለ ዝበሃል ሓሳብ ነይሩ። መፂኡ ግን ወላ ብዛዕባኡ ክትዛረብ ኣይትኽእልን ኢኻ። ከምዚ ዝብለካ ዘለኹ ከም ናይት ክላብ እዩ፣ ደውሻ ኮይኑ። ክንደይ ኣይዲያስ ፅቡቅ ዝመፅእ ከም ኣጥፍዮ። ስለዚ እዚ ናይ ዲስካሽን ናትና ካብቲ ባይታ ናይ ሶሻል ሚድያ ወፂእካ ካልእ ኣልተርናቲቭ ክንፈጥር ኣለና። ካልእ ኣልተርናቲቭ ክትብል ከለካ ሕጂስ እንታይ ዓይነት? ኣብዚኣ ከምቲ ናይ ኤክስፐርቲዝ ናታ ይፈልጥን እየ፣ ግን I think ኣብ መጀመርያ ፌስ ቱ ፌስ ክትራኸብ ኣለካ። And I think እቲ ኦፕን ዝኾነ ዲስካሽን፣ እቲ ሰብ ዘፈላልዮ ዘሎ ነገራት ሲ ኣብ ፌስ ቱ ፌስ ዝኾነ ፎራማት ኮፍ ኢሉ ክዕልል ከሎ I think it does better። ናይ ብሓቂ ነዚ ደውሻ ኣልጊስካ ቀሰ ኢልካ ረዚንካ ክትዕልል ትኽእለሉ ማለት እየ። ግን እዚ በበይኑ ዓይነት ኣብዚ ፕሮግራም I don't know ከመይ ጌርና ክንዓፅዎ፣ ግን I think ብዙሕ መንገድታት ኣሎ ኣብዚ ሶሻል ሚድያ ወፂኻ ትገብረሉ መካየዲ። ኣሕመድ ሓወይ፣ ሕጂ ምናልባት እዚ ሶሻል ሜድያ እዚ ንከምዚ ንዓይን ንዓኻን መራኸቢ ከማን ረኣዮ። ሕጂ ብጋህድስ ኮፍ ኢልና ከነዕልል፣ እስኻ ኣውስትራልያ ሰዓትካ በይኑ፣ እዚ ጠቃሚ እዩ። ሕጂስ ከም ፅቡቅ ንጠቀመሉ ተንብላ መሓሸት መስለኒ ማሲ። እወ። ኤግዛክትሊ። ኣብ ከምኡታት ከዓ እቲ ፌስ ቱ ፌስ ገለ ክብሎ ከለኹ ካብቲ ኖይዝ ወፂእካ እዩ እምበር ብሓንሳእ ኮይንና ተንራኸብ ኣነ ንስኻን ምፈትኹ ነይረ ኦፍ ኮርስ። ግን እዚ ንገብሮ ዘለና ሕጂ ቀስ ኢልካ ትዛረበሉ እዩ፣ ደውሻ የብሉን። This one to one discussions ክንደይ ሰባት ትርኢኻ ኣብቲ ገለ ዲስካሽንስ ነንሕድሕዶም ይባልዑ። And you know እዚኦም ሰባት ቅድሚ ሕጂ ሰሪሐ ምስኦም፣ I know ተሓሳስብኦም፣ I know they are not like that ትብል። ንበይኖም ግን ፕራይቬትሊ ክትዕልሎም ከለኻ ካልእ እዩ። So እዚ ኖይዝ መልገሲ ማለት እየ እምበር እቲ ሶሻል ሚድያ እውን ብፅቡቅ ክትጥቀሞ ትኽእል ኢኻ። ግን ሕጂ እዚ በዚ ጠቃቅማ ናይ ሕጂ I don't think beneficial ኣይኮንን። ፅቡቅ ጌርናስ ንጥቀሞ የለናን እምበር ሃብቲ እዩ ካ። ተረሓሒቁ ዘሎ ሰብሲ ኣቐሪብካ ብጣዕሚ ሃብቲ እዩ እቲ ናይ ሶሻል ሚድያ፣ እቲ ቱል ሲ ብጣዕሚ ኣድላይ እዩ። إذاعة إرينا، صوت مستقل لإريتريا. ኣሕመድ ሓወይ፣ እስከ ሕጂ ቁሩብ ናብቲ ስነ ጥበብ ክምለስ እሞ፣ መብዛሕትኡ ግዜ ንስኻ ኣብ ሙዚቃ፣ ኣብ ፀወታ ገለ ክትሳተፍ ክርእየካ ከለኹ ከምዚ ሶሎ ዓይነት ኣርቲስት ኢኻ፣ ናይ በይንኻ እየ ዝርእየካ ጊታር ሒዝካ። ከምዚ ምስ ግሩፕ ባንድ ገለ ትፃወት ዶ ወይ ፈቲንካ ትፈልጥ ዶ? ቀደም፣ እዚ እንድዩ ኣብዚ ናይ ቀደም ፉል ኦን ባንድ ነይሩኒ። ናይ መጀመርያ እውን ኣብዚ ዓዲ ክጅምር ከለኹ ዳርጋ ሄቪ ሜታል እየ ዝፃወት ነይረ። So ኣብ ብዙሕ ቦታታት ፐርፎርም ንገብር ነርና። ዳሕራይ ከዓ ናብ ናይ ኤርትራውያን ጉዳያት እውን ባንድ ነይሩ ገብር ነርና። ግን ዳሕራይ ቁሩብ ምስ ፋሚሊ ይኹን ምስ ካልእ ሸቕላታት ኦፍ ኮርስ እንዳ ዝሓለ ኸይድ እቲ ነገር። ሕጂ ግን ከም ሆቢ ጥራሕ ዝፈትዎ ስለ ዝኾንኩ እየ ዝፃወት ዘለኹ። And I think እቲ ስታይል እውን ሳምታይምስ ፍልይ ዝበለ ስለ ዝኾነስ more I want to enjoy trying to create ሓድሽ ዓይነት ሳውንድ፣ ነቲ ዝፈትዎ ደርፍታት ሲ ከምዚ ተትነብር ከመይ ገይረ ምተደረፈ ነይሩ ገለ መለት እንዳበልኩ ከምዚ ኤክስፐሪመንታል ስለ ዝኾነስ፣ መብዛሕትኡ ከምዚ ትብሎ ዘለኻ በይነይ ይደርፍ፣ ግን ቅድሚ ሕጂ ወነ ኣክቲቭ እየ ነይረ ናብ ላይቭ ባንድታት። I think ሓንቲ ሲዲ እውን ኣበርኪትካ ነርካ ቅድሚ ሕጂ ተዘይተጋግየ፣ ምልእቲ ሲዲ። ሓቀ? እስከ ኣሕመድ ሓወይ፣ እንታይ እቲ ናትካ፣ ብዙሕ ግዜ ናይ በረኸት ክትደርፍ ይሰምዓካ እየ። ናይ ዶክተር በረኸት ዋይ ንዕኡ ትመርፅ መብዛሕትኡ ግዜ? መጀመርያ ኦፍ ኮርስ በረኸት ትምህርቲ እዩ፣ ካብቲኦም ሓደ ሌጀንድስ ናትና ፍሉጥ እዩ። ስለዚ እቲ ደርፍታት ናቱ ኩሉ ናታ ዛንታ ኣለዋ። ሕጂ ኣነ ከም ሙዚቀኛ ዛንታ ደስ እዩ ዝብለኒ። ዝኾነ ደርፊ ዝደርፋስ ከይገበርኳ ከይፀሓፍኳ ከለኹ ከም ዛንታ እየ ዝፈጥረላ። ሕጂ ነዛ ዛንታ እየ እዚ ከዓ ዝደርፍ ዘለኹ፣ ከምኡ ገይረ እየ ዝሓስቦ ነው። ሕጂ ፎር ኤግዛምፕል እቲ መጀመርያ ኣልቡም ዝበልካዮ፣ ቅድሚ ሕጂ ክልተ እየ ገይረ ነው። ግን ኤኒወይ እታ ሓንቲ እያ ትፍለጥ ዘላ እምበር ፒስ ትብል ኣልቡም እያ፣ ኮንሰፕት ኣልቡም። ሕጂ እቲ ስቶሪ ክገብሮ ከለኹስ እንታይ ገይረ ይሓስብ ነይረ? ኦራይት፣ ኣነ ከም ኤርትራዊ ዝተሰዲደ፣ እቲ ደርፍታት እውን ኣመራረፃ ደርፍስ ከም ቻፕተር ቡክስ፣ ሓደ ቻፕተር ካልኣይ ቻፕተር ከምኡ ገይረ እየ ዝሓስቦ ነይረ። ሕጂ እቲ መጀመርያ ደርፊ ማዕበል ውቅያኖስ ትብል። ሕጂ እሳ እንታይ ዕላል ነዚ ስደተኛስ ኣብ ባሕሪ ከይዱ እቲ ኩሉ ሽግሩ ነቲ ባሕሪ ነቲ ማዕበል ይነግሮ። እቲ ኮንቨርሴሽን ይጅምር ማለት እዩ፣ ዕላል ምስቲ ማዕበል። እንታይ ኮንካ ክንድዚ ተበሳጭኻ ዘለኻ ገለ መለ ኢሉ ክሓቶ ከሎ እሱ ከዓ እዋእ፣ ከቢድ ፅዕነት ሒዘ ኣለኹ፣ ናይዚ ኩሉ ሽግሩ ነግሮ እሱ ከዓ። ሕጂ እሞ እንታይ ክትደሊ ዘለኻ ገለ ምስ በሎ እቲ ስደተኛ ከዓ እንድዒ ካብዚ ክርሕቕ በቲ ሓደ ወገን ዘይትወስደኒ ኢኻ ይብሎ። እቲ ማዕበል ከዓ ዋእ ምስዚ ኩሉ ከቢድ ፅዕኖኻስ ኣይክእለካን እየ። ግን ዳሕራይ ንምንታይ ኢኻ ከዓ ንምንታይ ናብቲ ሓደ ወገን ክትከይድ ደሊኻ ዘለኻ ገለመለ ክብሎ ከሎ ሽዑ ይገልፀሉ። እንትንዮ ከይደስ ከም ሰብ ክነብር እየ፣ ከፍቅር እየ፣ ገለመለታት ይብሎ። ሽዑ ናይ ደርፊ ናይ ፍቕሪ ትመፅእ ማለት እዩ። ኣብቲ ጉዕዞኦም ሕራይ ኢሉ ኮንቪንስ ምስ ገበሮ ማለት እዩ። ሽዑ ሒዝዎ እንዳተገዓዘ ከሎ እዚአን ደርፍታት ተመሪፀን ከዓ ነቲ ጀርኒ ዝገልፃ እየን። ኮንሰፕት ኣልቡም ከም ስቶሪ ኣለዎ ማለት እዩ። ሕጂ ናይ በረኸት ዝፈትዎ ዝብለካ ዘለኹ ከዓ ከምኡ ገይረ ስለ ዝሪኦ እቲ ደርፍታት ናቱ ካብ ቀደመይ ከምዚ ዛንታ ዝነግረኒ ዘሎ ኮይኑ ይስምዓኒ። በረኸት ክንደይ ግዜ ተራኺብና ኢና። ናብዚ ዓዲ ምስ መፀ እዩ መጀመርያ ፌስቲቫል ክገብር ሽዑ እየ ተላለዮ። ሓንቲ ዕላል ኒዮም ኣብ ኣስመራ ምስ ከድኩ ከዓ ብፅቡቕ ተቐቢሉኒ፣ ፅቡቕ ዕላል ኣሕሊፍና። ሓንቲ ካብቲአን ደርፊ ናቱ ምስ ገበርኩ ናብቲ ኣልቡም ውግእ ወረ ውግእ ትብል፣ እሳ እውን ሱቕ ኢለ ኣይኮንኩን መሪፀያ፣ ነቲ ስቶሪ ትነግር እያ። ሓንሳእ ደሞንስትሬሽን ኣብዚ ዓዲ ምስ ተገበረ፣ እዚ ናይ ውግእ ናይ ባድመ ምስ ጀመረ፣ ሓደ ዓርክና ኣብ ርሑቕ ከተማ ዝነብር ኣብዚ ዓዲ ደሞንስትሬሽን በይኑ ገይሩ፣ ሰብ ስለ ዘየለ ምስኡ። ሕጂ እቲኣ ደርፊ ውግእ ወረ ውግእ ናይ በረኸት እሳ ገይሩ በይኑ ኣብቲ ሾፒንግ ሰንተር ማለት እዩ። ሕጂ እቲኣ ስቶሪ ናታስ ኣብቲ ኣልቡም ክእትዎ ስለ ዘለኹ ንበረኸት እሓቶ ኣለኹ። በረኸት ከዓ እንታይ ይብለኒ? ኣነ መብዛሕትኡ ግዜ ደረፍቲ ናተይ ደርፊ ክገብሩ ከለውስ ኣይፈትውን እየ ገለ ይብለኒ ኖ። ኣነ ከዓ ዋእኖ ክብለኒ መጀመርያ ገለ መለታት እየ። ንምንታይ እሞ ዘይፈቱ ከዓ ኢሉ፣ ንዓይ ክመስሉ ስለ ዝደልዩ። ፀሊአ ኣይኮንኩን ኢሉ፣ ግን ኩሉ ሰብሲ፣ ኩሉ ዘራፋይ፣ ኩሉ ስነ ጥበባዊስ ነብሱ ክኸውን እዩ ዝግባእ። ሕጂ ከምኣ ምስ በለኒስ ናይ ብሓቂ ካብዚኣ ቃል እዚኣ ብዙሕ እየ ተማሂረ ኖ። ስለዚ ከዓ እቲ ደርፍታት ዝገብሮ፣ ሙዚቃ ከፃወት ከለኹ ናይ ሓደ ሰብ ሙዚቃ እንተገይረ ኩሉ ግዜ ኮምፕሊትሊ ፍልይ ዝበለ ክገብሮ ኣለኒ። ሕጂ ንበረኸት እንታይ ይብሎ ኣለኹ? ኦኬ፣ እዚኣ ደርፊ እሞ ከስምዓካያ መጀመርያ፣ እንተ ናይ ካልእ ኮይና ተሰሚዓትካ ፅቡቕ፣ እንተ ንዓኻ ክመስል ደልየ ኣለኹ ግን ኣይገብራን እየ። ምስ ኣስማዕክዎ ናይ ብሓቂ እዚኣ ደኣ እሳ ዘይኮነት ገለ ማለት። So ብጣዕሚ ካብኡ ተማሂረ። ስለዚ እየ ከዓ ናይ በረኸት ደርፍታት ዝፈትዎ ማለት እዩ። ኣሕመድ ሓወይ፣ ሕጂ እንታይ ኣሎ? ያኒ ፕሮግራም ኣብ ቀረባ ግዜ ካባኻ ንሰምዖ ሓደሽ ደርፊ ድዩ ወይ ምርኢታት ኣለካ ድዩ? እስከ ነዞም ኩሎም ተኸታተልቲ ድምፂ ራድዮ ኤረና ዝሰምዑና ዘለዉ ክንሕብሮም። ኦፍ ኮርስ፣ ከም ስነ ጥበብ ኦፍ ኮርስ ኣብ ሓንጎልካ ኩሉ ግዜ ሚልዮን ነገራት እዩ ዝመፃካ። ኣሎ ከዓ ስራሕ ክገብሮ ዝደሊ ዝቀራረቦ ዘለኹ። ግን ሕጂ ኣብዚ ዝመፅእ ዘሎ ወርሕታት ከም ዝትፈልጦ ብዙሕ ዓመታት ገይረ ጠጠው ኢለ ነይረ። ኣብዚ ናይ ኣንፕላግድ ዝብል ከምዚ ዝገብሮ ዘለኹ ብጊታር ጥራሕ፣ ከምኡ ሓሳብ ኣለኒ ክንደይ ደርፍታት ክገብር። ድሕሪኡ ግን ኣሎ ስራሓት እውን ሓድሽ ዝገብሮ ዘለኹ። ኣይ ሆፕ ቀሰይ እንዳበለ እቲ ስሩዕ ዝኾነ ደርፍታት ሲ ኣይዶንግን ይኸውን። ይሓስብ ኣለኹ ከም ሼር ክገብሮ ምስ ሰብ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሓውና ኣሕመድ ዓብደርሒም ምሳና ዘሎ ካብ ሜልበርን ኣውስትራልያ። ኣሕመድ ሓወይ፣ ኣነ ስእሊ ናትካ ደሊ ነይረሲ፣ ጊታር ዘይብሉ ስእሊ ስኢነ። ኩሉ ሻብሲ እታ ጊታርስ ምሳኻ እያ። ከምዚ ስንቂ፣ ሕጂ ኣላ ዶ ትኾን ምሳኻ ኣብ ጥቓኻ ገለ? ኣይ ዶንት ኖ ሰዓት ክንደይ ኣለኻ። ወላ እንተዘየላ ፅዋዓ። ፅዋዕ እያ፣ ፕሊስ፣ ሓንቲ ገለ ጋብዘና። ምናልባት ቅድሚኡ፣ ኣሕመድ ሓወይ፣ ገለ ዝረሳዕናዮ ተሎ ወይ ገለ መልእኽቲ ናብዚ ኩሉ ተኸታታላይ ድምፂ ራድዮ ኤረና ኣብ ሙሉእ ዓለም ኮይኑ ዝሰምዓና ዘሎ ክተመሓላልፎ ትደሊ መልእኽቲ እንድሕር ኣሎ ኮይኑ፣ ፊል ፍሪ። ናይ ብሓቂ የቐንየለይ ንዓኻ መጀመርያ፣ ንኩሎም ሰማዕቲ እውን። ኣይ ሆፕ ደስ ኢልዎም ክኸውን ነዚ ዕላል። ኣነ እምነት ኣለኒ ኩሉ ግዜ ወዲ ሰብ ብፍጥረቱ ፅቡቕ እዩ። ወዲ ሰብ ብፍጥረቱ ፈታዊ ፍቕሪ፣ ፈታዊ ሰላም እዩ። ግን ኣብ ብዙሕ ፈተናታት ንኣቱ ኢና። ከይተፈለጥና ከዓ ካብዚ ፍጥረት ናትና ንርሕቕ ኢና። ስለዚ እቲ ሓንቲ ክብላ ዝደሊ ነቲ ውሽጥና እግዚኣብሄር ረቢ ዝፈጠሮ ኣብ ውሽጥና ዘሎ ናብኡ ክንቀርብ ይፅውዕ። ብኸምኡ ኢና ከዓ ክንቀራረብ ንኽእል። ዝፈልየናስ ውሑድ እዩ፣ እቲ ዝእክበና ግን ብጣዕሚ ብጣዕሚ ብዙሕ እዩ። ስለዚ ንዕኡ ኣኽቢርናስ ነንሕድሕድና ንክንፋቐር ክንቃረብ ይላቦ ማለት እዩ። ኣብ ዝኾነ ግዜ ክንፀዋወር ክንኸባበር እዩ መፅዋዕተይ። ስለዚ የቐንየለይ። ዋው፣ ታንክ ዩ ኣሕመድ ሓወይ። ምናልባት ሕጂ ጢሪም ይሰማዕ ኣለኹ፣ እታ ጊታር ምሳኻ ኣላ። ኣነ ከዓ ብሽም ኩሎም ተኸታተልቲ ድምፂ ራድዮ ኤረና ብጣዕሚ ከመስግነካ ፈቱ። ደሃይ ተጥፊእኻ ኣሕመድ ሓወይ፣ ገለ ሕጂ ድላይካ ካብቲ ናትካ ደርፍታት ክትጋብዘና ብትሕትና ሓተካ ኣለኹ ማለት እዩ። ኦኬ፣ ሓንሳእ እቲ ኣፒክ ሶኬቶ ስኢንካዮ ተኾይንካ ኣብቲ ታሕቲ እዩ ዘሎ፣ በቲ ታሕቲ ረኣዮ። እዋ፣ ሕጂ በፂሑ ደኣ ወዲቑ እቲ። እወ፣ ገርመካ እኮ። ሓሳዳት በዚሖም። ሓሳድ። ብዘይ ምድላው ስለ ዝኾነ ክቡራት ተኸታተልቲ መደብ። ያ፣ ሶሪ። ኣብ ላይቭ እንኳን። ያ። ኣሕመድ ዓብደረሒም ገመድ ስኢንዋ ኣሎ ናይታ ጊታር። ባቴሪ ድያ ወዲኣ? I have no idea፣ ኣሕመድ ሓወይ። ጽቡቕ ስማዕ ኣሎ? ያ፣ ጽቡቕ ኣሎ። Go ahead። ቃኒኻያ ዲኻ? ኣይ፣ ቃኒኽዋ ኣይበልክዋ። ፍትሒ፣ ፍትሒ፣ እንታይ ደሊና? ሰላም፣ ፍቕሪ ንማዕረ ኢልናዮ። ምሳይ ዝረብ ዮኒ። እንታይ ደሊና? ፍትሒ፣ ፍትሒ ንማዕረ ኢልናዮ። ውሕጂ እንታይ ደሊና? ሰላም፣ ፍቕሪ ንማዕረ ኢልናዮ። ሕጂ፣ ሕጂ፣ ይኣክል፣ ሄይ፣ ባያ፣ እወ፣ ይኣክል፣ enough፣ ባያ፣ እወ፣ ይኣክል፣ ሄይ፣ ባያ፣ እወ፣ ይኣክል፣ ሄይ፣ ባያ፣ እንታይ ደሊና? ፍትሒ፣ ፍትሒ፣ ኣስተሊና። ሕጂ እንታይ ደሊና? ፍትሒ፣ ፍትሒ፣ መዓስ ደሊናዮ? ሕጂ፣ ሕጂ። ዋው፣ ዋው፣ እንታይ ኢና ደሊና? ፍትሒ፣ ፍትሒ፣ መዓስ ደሊናዮ? ሕጂ፣ ሕጂ። Beautiful. Thank you so much፣ ኣሕመድ ሓወይ። ሓላላት፣ እዚ ክሰምዑ ዝጸናሕኩም፣ sorry for the quality። ኣሕመድ ዓብደረሒም ካብ ሜልበርን ኣውስትራልያ፣ ለይቲ ምድሪ ካብ ድቃሱ ተሲእና ንዓ ጊታር ሒዝካ ተጻወት ኢልና። Thank you ኣሕመድ ሓወይ፣ we love you. Thank you. I love you. I love you all. ክቡራት ተኸታተልቲ ድምፂ ራድዮ ኤረና፣ እምበኣርከስ ዕላል ምስ ሓውና ኣሕመድ ዓብደረሒም ካብ ሜልበርን ኣውስትራልያ እዚ መስል ነይሩ። ተስፋ ገብር ቁሩብ ጽቡቕ ግዜ ኣሕሊፍኩም ክትኮኑ፣ ተዘናጊዕኩም ክትኮኑ። ኣነ ምናልባት ንኩልኹም ብመገዲ ዩቲዩብ ትከታተልዎ ዘለኹም ነዚ መደብ እዚ ላይክ፣ ሼር፣ ኮሜንት ክትገብሩ ይላቦ። ካብ ኩሉ እታ ሳብስክራይብ ምግባር ኣይትረስዕዋ ኢኹም። ኦኬ፣ እዚኣ ክብለኩም ኢለ። ምሳይ ቆጸራኹም ጽባሕ እዩ፣ ጽባሕ ሰንበት ኣብ መደብ ሽኮሪናታት። ምናልባት ቅድሚኡ ቁጽሪ ቴሌፎን ክበኩም፣ ደዊልኩም ኣብዚ ክትሳተፉሉ ትኽእሉ። 0049 7161 35 41 614፣ 0049 71 61 35 41 614 ደዊልኩም ኣብ ባህ ዝበለኩም እዋን መልእኽቲ ክትገድፉ ትኽእሉ ኢኹም ማለት እዩ። ኦኬ፣ ሶ ክብረት ሃበለይ ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረና። ክሳብ ሕጂ ትዕግስቲ ጌርኩም ኣብዚ ምሳና ዝጸናሕኩም ስማዕና ታሕጓስን ዘለና ምስጋናን ወሰን የብሉን። ጽባሕ የራኽበና። እታ ሳብስክራይብ ምግባር ኣይትረስዑ ኢኹም ሓላላት። ባይ ባይ።